ሓበሬታ፣ ኩልኹም ነዛ ቪድዮ ትሰምዕዋ ዘለኹም ብሓላፍነትን ሕልናን ክትሕግዙና ብትሕትና ንሓትት ኣለና። ሓደራ፣ መጀመርታ ነዚ ፍቱው ሓውና መታን ክንረኽቦ ሸር ወይ ላይክ ግበሩልና። ሓውና ታደሰ ገብረዮናስ መንግስተኣብ እዩ ዝበሃል። ኣብ ኩዶ ፈላሲ ዝበሃል ዓዲ ንኡስ ዞባ መንደፈራ ዞባ ደቡብ ተወሊዱ ዓብዩ። ብዕለት 12 ወርሒ 11 2011 ካብ ካርቱም ሱዳን ንእስራኤል ይብገስ ኣለኹ ኢሉ ነጊሩና። ዕለት 22 ወርሒ 11 2011 ሲናይ ከም ዝበጽሐ ፈሊጥና። ድሕሪ እቲ እዋን ዝኾነ ደሃይ ክንረክብ ኣይከኣልናን። መይቱ ኢሎም ኣርዲኦምና እዮም። ግን ዝኾነ ንጹር ሓበሬታ ስለ ዘይረኸብና መይቱ ኢልና ክንቀብጽ ኣይከኣልናን። ስለዚ ክቡራት ኣሕዋት፣ ዝፈልጦ ወይ እውን ዝኾነ ናቱ ሓበሬታ ዘለዎ ሰብ በዚ ኣድራሻ ክሕብረና ንላቦ። ቁጽሪ ቴሌፎን 00 12 04 21 99 12 6 ወይ ድማ 00 24 99 06 57 10 35። ክደግመልኩም፣ 00 12 04 21 99 12 6 ወይ ድማ 00 24 99 06 57 10 35። ከምኡ እውን ናብዛ መደብ ክትሕብሩ ንጽውዕ። ስለዚ ክቡራት ሰማዕቲ፣ እዚ ጠፊኡ ዘሎ ሓውና መታን ክርከብ በብወገንና ሕልናዊ ስራሕ ክንሰርሕ ንላቦ። ሸር ላይክ ግን ኣይንረስዕ። ሓደራ መታን ሓውና ክርከብ።